ሰላም ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ። ንሎሚ ኤርትራዊት መረብ ኣብ መወዳእታ መዓልታት ብዝብል ዘዳለናዮ ትሕዝቶ ሒዝናልኩም ቀሪብና ኣለና። ክሳብ ፍጻመ ትሕዝቶና ክትከታተሉና ብኽብሪ ንዕድመኩም። ክቡራትን ክቡራንን፣ እዚ ትሕዝቶና እዚ ብብዙሓት ሰባት ከም ርእይቶ ጽቡቕ ከም ዘሎን ንብዙሓት ድማ ይምህር ምህላዎን ብቴሌፎንን ኣብ መውሃቢ ርእይቶን ይሕብሩና ስለ ዘለዉ፣ ከምኡ እንተኾይኑ ኸኣ ናብ ካልኦት ኤርትራውያንን ፈተውቲ ኤርትራን እዚ ትሕዝቶና እዚ ምእንቲ ክበጽሕ ብወገንኩም ናብ ኩሉ ኤርትራዊ ክባጻሕ ነዚ መደብ ክትርእይዎ ክትጅምሩ እንከለኹም ላይክን ሸርን ክትገብርዎ፣ ክሳብ ሕጂ ነዛ ቻነልና ኤሪትሪያን ሚድያ ኔት ኣስመራ ሳብስክራይብ ዘይገበርኩማ ዘለኹም ከኣ ሳብስክራይብ ክትገብርዋ ብምባል ኣቐዲምና ብትሕትና ንሓተኩም። ኤፍረም ግደ፣ ሰናይ ምክትታል። መረብ ኣብቲ መወዳእታ ዕለታት። ብሰሎሙን ንጉሰ። 19 ጥቅምቲ 1990 ዓመተ ምህረት፣ ሙሉእ ለይቲ ጸያቒ ማዕጺድ ጨፈፍ ክብል እዩ ሓዲሩ። መዓስከርና ዓዲ ንፋስ ኣብ በሪኽን ጸዳፍን ቦታ እያ ተደኲና። ኩሉ መሬታ ባዕከል ብምዃኑን ኣብ በሪኽ ብምድኳናን ምስ ወግሐ ዝናብ ዝሓደረ እውን ኣይመስልን። ወጋሕታ ጸሓይ ብምብራቕ ቅልቅል ክትብል እንከላ ግመን ደበናን ኣይነበረን። ሰማይ ብሩህን ጽሩይን እዩ ነይሩ። ምስ ኣዛዚ ጋንታ ኣብርሃም ወዲ ኣጎዛ ክሻፋናን ንእሽተይ ሬድዮ ርክብናን ሒዝና ናብታ ዝበረኸት ቦታ ናይታ ዓዲ ብምኻድ ኣብ ከባቢ ቀጽሪ ቤተ ክርስቲያን ኮፍ በልና። ጥዑም ጸሓይ ወጋሕታ እናተጸለና ኸኣ ከምቲ ልሙድ ብኽሻፋ ከባቢና ኣብ ምፍታሹ ኣተና። ዓዲ ንፋስ ኣብ ወረዳ ምድሪ ወዲ ሰበራ ካብ ማይ ድማ ንደቡባዊ ምዕራብ ትርከብ። ቅርጺ መሬት እቲ ከባቢ ስብርባር ዝበዝሖ ኮይኑ፣ ሓሓሊፉ ነዋሕቲ ዝባውንትን ጎላጉልን ኣለዎ። ደብረ ሲና፣ ደብረ ሳህሊ፣ ዓዲ ንፋስ፣ ዓዲ ማሕራይ፣ ብሌናዮ ወዘተ ኣብ ኣጻድፍ ናይቲ ስብርባር መሬት ዝተደኮና ክኾና እንከለዋ፣ ምላድ ማንታ፣ ማይ ድማ ወዘተ ድማ ኣብ ሓውሲ ጎላጉል ዝተደኮና እየን። ካብ ማይ ድማ ብማይጨው ኣቢሉ እናበረኸ ዝኸይድ ኣኽራናት ክሳብ ዓረዛን ዕጣን ዘርአን ይበጽሕ። ኩሉ እቲ ነዋሕቲ ኣኽራናት፣ ኮረቢት፣ ጎላጉል ብዝናብ ክራማት ለቢዑ፣ ብዕምባባታት ገልገለ መስቀል ወቂቡ ባህታ ዝፈጥር ኮይኑ እዩ ከሪሙ ነይሩ። ብኽሻፋ ንኹሉ እቲ ከባቢ ካብ ጸጋም ንየማን፣ ካብ እግርና ክሳብ ደረት ትርኢት ብደቂቕ ሃሰስ በልናዮ። ከብሬካ እናተባሃሃልና፣ ክሻፋ እናተቐባበልና፣ ብዛዕባ ጋንታናን ከባቢናን ጉጅም ንብል ነበርና። ኣብርሃም ካብ ጸጉሪ ርእሰይ ክሳብ ጽፍሪ እግረይ ኣተኲሩ ክጥምተኒ ድሕሪ ምጽናሕ፣ ነታ ኣብ ጸጋመይቲ ጉንቦ ኢደይ ወሓለ ቆራጻይ ብጥበብ ዘጥበቓ እትመስል መመልከቲቶ ጻብዕተይ ኣተኲሩ እናጠመተ፣ "እዛ ኢድካስ እንታይ ሃሪምካ?" ኢሉ ተወከሰኒ። ኢደይን ዓይነይን ኣብ ሓደ ህሞት እየን ሞባእ ተኸፊለን። ድሕሪ ስትራቴጂያዊ ምዝላቕ፣ ኣብ ህዝባዊ ግንባር ዋሕዲ ተቐበርቲ ነተጉቲ ጸረ ሰብን ተሽከርከርትን ስለ ዘጋጠመ፣ ነቶም ቅድሚ ምዝላቕ ዝቐበርናዮም ፍሒርና ብምውጻእ ዳግማይ ንጥቀመሎም ኔርና ኢና። ናብቲ ቅድሚ ምንስሓብና ድፋዓትና ዝነበረ፣ ደሓር ጸላኢ ዝተቖጻጸሮ ቦታታት ከይተረፈ እናኣተና ነተጉቲ ነውጽእ ነበርና። እዚ እውን እቲ ዝነበረ ሕጽረት ክፈትሖ ኣይከኣለን። ካልእ ክንጣበብ ድማ ነይርና። ኣብ ሕሽከርበብ ዝሰናዕናዮ ደንደን ዝተሰምየ ጸረ ተሽከርከርቲ ተቐባሪ ነታጒ ኣድማዒ ውጽኢት ሃበ። ደንደን ንምስራሕ ተባራዒ ቀመም የድልዮ እዩ። ነዚ ድማ ካብቶም ጸላኢ ከጽንተና ኢሉ ዝተኮሶም እሞ ዝዓከሱ ቡምባታት ነፈርትን መዳፍዕን ንረኽቦ ነበርና። ነቶም ዓካሳት ቡምባታት ከፊትና ኣብ ውሽጦም ዝርከብ ተባራዒ ፈርፊርና ብምውጻእ ንእክቦም። ብሓቂ ሓደገኛ ስራሕ እዩ። ሓደ መዓልቲ ድማ ቡምባ ሞርታር ከፊተ ነቲ ነታጒ ፈርፊረ እናውጻእክዎ እንከለኹ ብዝተፈጥረ ሃንደበታዊ ነትጒ ኣጻብዕቲ ጸጋመይቲ ኢደይን ጸጋመይቲ ዓይነይን ተኸፊለን። መስተንክር እዩ። በቲ ነትጒ ሙሉእ ኣካላተይ ክፍትፈት ምኸኣለ ነይሩ። ትረፊ ዝበላ ነብሲ ግን ኣይትጠፍእን እያ። ሬድዮ ኦፐሬተርና ፍሽኽ እናበለ ገጹ ብሪሁ፣ "ህዝቅያስ ውህበት ኣድጎይ" እናበለ ህሩግ በለና። "ኣቤት" ምስ በልክዎ፣ "ኣቤት ኣብሎም ንኹሎም" እናበለ ነታ መቐበሊ መልእኽቲ ኣብ ኢደይ ኣረከበኒ። በተን ዝተጎማጸጻ ኣጻብዕቲ ጸጋመይቲ ኢደይ ነታ እንኮ ጥዕይቲ ዓይነይ ድርዝርዝ ኣቢለ ናብቲ መቐበሊ መልእኽቲ ለኣኽክወን። እቲ መልእኽቲ ከምዚ ይብል፣ ሰዓት 7:45 ንግሆ፣ ዕለት 19 ጥቅምቲ 1990 ዓመተ ምህረት። መኪና በዚ ኣበጊስናልኩም ኣለና። ነታ ኣብ ራማ ዘላ ጋንታ ክትቅይርዋ ስለ ዝኾንኩም፣ እታ መኪና ምስ መጻትኩም ንብረትኩም ጠርኒፍኩም ብቕልጡፍ ባረንቱ ትመጹ። ካብ ኣዛዚ ቦጦሎኒ 30.2 ሳልሕ ዕምረ ወዲ ዕምረ ትብል። ካብ ኣዛዚ ቦጦሎኒ 30.2 ሳልሕ ዕምረ ወዲ ዕምረ ዝበጽሓትኒ መልእኽቲ እያ። ኣንቢበ ምስ ወዳእኩ፣ "ርሕስቲ መልእኽቲ ኣምጺእኻ" ብምባል ወዲ ኣጎዛ ክርእያ ኣቐበልክዎ። ንሱ እውን ብግዲኡ፣ "ሓቅኻ፣ ርሕስቲ መልእኽቲ" በለኒ። ነቲ ኦፐሬተሩ እሞ ንመራሕቲ መሳርዕ ጸውዓዮም። ንብረቶም ጠርኒፎም ከኣ ኣባላቶም ከዳልዉ ክንሕብሮም በለ። ናባና ዝተላእከት መኪና ክሳብ እትመጽእ፣ ንብረትና ካብ ዓዲ ንፋስ ናብ ጽርግያ ኣውሪድና ተዳለና። ከባቢ ሰዓት 9 ናይ ምሸት መኪና ምስ መጻትና፣ ንዓዲ ንፋስ ምስ ምድሪ ወዲ ሰበራ ሕቖና ሂብናዮ ተመርቀፍና። ንጽባሒቱ ዕለት 20 ኣብ ጻዕዳ ዓዲ ወዓልና። ኣጋ ግዜ ምስ ኮነ ተበጊስና፣ ከውታ ለይቲ ባረንቱ ኣተና። ማእከላይ ቤት ጽሕፈት ቦጦሎኒና 30.2 ወተሃደራዊ ሃንደሳ ኣብ ፎርቶ ባረንቱ ስለ ዝነበረ፣ ንጽባሒቱ ብታ ከተማ ንምውዓል ዘሰክፍ ኣይነበረን። ኣዛዚ ቦጦሎኒ ሳልሕ ዕምረ ወዲ ዕምረን ኮሚሽነሩ ስዉእ ብጻይ ብርሃነ ክንፈ ሳሰን ንኽልቴና መራሕቲ ጋንታ ዘድሊ ሓበሬታን መደብ ስራሕን ድሕሪ ምሃብ፣ ቀልጢፍና ራማ ክንበጽሕ ሓበሩና። ጉዕዞና ብምዕራብ ትግራይ ተጠዊኻ እዩ ነይሩ። ዕለት 22 ጥቅምቲ 1990 ካብ ባረንቱ ነቒልና ኣብ ጀርበት ከባቢ ባድመ ሓደርና። ንጽባሒቱ ኣብኡ ውዒልና ኣጋ ምሸት ጸሓይ ብስግር ፈለግ ተከዘ ምስ ተዓዝረት፣ ብደቂ ዘርኡ ባድመ ሰምበል ወጺና ናብ ወረዳ ኣድያቦ ትግራይ ክንኣቱ ሰራዊት ወያነ ኣብ ዝነበርዎ ኬላ በጻሕና። ካብ መኪና ከይወረድና ግርህ ኢልና መንነትና ንምሕባር፣ "ሻዕብያ ኢና ንብሲ፣ ኬላ ክፈተልና" በልናዮ ነቲ ዋርድያ ኣብኡ ዝጸንሓና። በቶም ኣብኡ ዝጸንሑ ዋርድያታት ቁሩብ ምድንጓይ ተፈጢሩ እኳ እንተነበረ፣ ላዕለዎት ሓለፍቲ ክልቲኣተን ውድባት ድሕሪ ዝገበርዎ ምርድዳእ ግን፣ ናይ ይሕለፍ ፍቓድ ተዋሂብና፣ ወጋሕታ መሬት ብዝሕልታ ተበጊስና ዓዲ ሃገራይ ወዓልና። ንምሸቱ ብሽረ እንዳስላሰ ኣቢልና ንዓዲ ኣቡንን ዓድዋን ሰጊርና ንሰሜን ናብ ራማ ኣቕናዕና። ራማ ጽርግያ መረብ ዓድዋ ብማእከል ሰንጢቕዋ ዝሓልፍ፣ ብወነንቲ ኮንቸስዮነ ኢጣልያውያን ዝተደኮነት ሓውሲ ከተማ እያ። ራማ ሓሊፍና ናብ ሩባ መረብ ጽግዕ ኢላ ብትርከብ ደንበ ሸሁ ዝተባህለት ንእሽተይ ቁሸት መሬት ናይ ትግራያ ምስ በጻሕናያ መኪናና ደው በለት። ኣብ መዓስከር ደንበ ሸሁ ንልዕሊ ሓደ ዓመት በይና ተነጺላ ዝዓስከረት ሓንቲ ጋንታ ካብ ቦጦሎኒና ቦጦሎኒ 30.2 ጸንሐትና። እዛ ብተኽልዝጊ ነጋሲ ቺምፓንዝን ፍጹም ተወልደ ግራንሺትን እትምራሕ ዝነበረት ጋንታ ኣብ 1989 ዓመተ ምህረት ቀቅድሚ መጥቃዕቲ ሽረ እንዳስላሴ ካብ ማይ ምነ ክሳብ በራኽ ከባቢ መንደፈራ ኣብ ዝተኻየደ መጥቃዕቲ ሃንደሳዊ ዕማማት ተሰላስል ዝነበረት እያ። ድሕሪ ምዝዛም ናይቲ ተልእኾ ኩላተን ኣሃዱታት ህዝባዊ ግንባር ነቲ ቦታ ገዲፈንኦ ክኸዳ እንከለዋ፣ እዛ ጋንታ እዚኣ ግን ነተጉቲ ብምጽዋድ ኣብቲ ከባቢ ዓስኪሩ ንዝነበረ ሰራዊት ጸላኢ ንምክትታልን ወተሃደራዊ መናውራ ንምክያድን ኣብቲ ከባቢ ከም እትጸንሕ ተገብረ። ኣብ 1990 ኣብ ክሳድ ዒቃ ዓስኪሩ ዝነበረ ሰራዊት ደርግ ንምጥቃዕ ኣብ ዘካየደቶ ስርሒት ከኣ፣ ኣዛዚ ጋንታ ተኽልዝጊ ነጋሲ ቺምፓንዝን መራሒ መስርዕ ያዕቆብ ተኽላይን ወዲ ዛግር ብጅግንነት ተሰዊኦማ። መተካእታ ቺምፓንዚ ካብ ምድሪ ወዲ ሰበራ ዝመጸ ብርሃነ ገብረ ሮዛ ምስ ፍጹም ተወልደ መራሕቲ ጋንታ ኮይኖም ምስ 30 ዝኾኑ ኣባላቶም ኣብታ መዓስከር ጸንሑና። ኩላቶም ኣባላትና ካብ መኪና ዘዘሊሎም ምስ ወረዱ፣ ናይ ናፍቖት ምስ ኣባላት ናይታ ጋንታ ምስዕዓምን ደሃይ ሕድሕድ ምትሕትታትን ኮነ። ነታ ጋንታ ክንቅይራ ኢና መጺና። በቲ ዝተገብረ ምቅያር ኩላትና ሕጉሳት ነበርና። ንሕና ናብ ዘይንፈልጦ ሓድሽ ቦታ ብምምጻእና፣ ምስቲ ከባቢ ናይ ምልላይ ባህግን ህንጡይነትን ነይርና እዩ። ኣባላት እታ ተቐያሪት ጋንታ ድማ በንጻሩ ንነዊሕ ግዜ ንበይኖም ስለ ዝነበሩ፣ ጾመ ልጓም ተነጽሎ ተፈቲሑሎም ሓጎሶም ደረት ኣይነበሮን። ንጽባሒቱ ንግሆ ድሕሪ ቁርሲ ሓለፍቲ ክልቲኣተን ጋንታታት ፍልይ ኢልና ኮፍ በልና። ብርሃነ ሮዛ፣ ቅያርኩም ጋንታ ተበጊሳ ስለ ዘላ ተዳሊኹም ጽንሑ ካብ እንበሃል ሰለስተ መዓልታት ጌርና፣ ደንጒኹም ዶ ሓቀይ? ኢሉ ሓተተና። እቲ ዘጋጠመና ብዝርዝር ገለጽኩሎም። ኣብ መንጎ ዘረባይ ፍጹም፣ ኣየ ወዲ ውህበት ዓርከይ፣ መቸም ዝኾነት ነገር እያ ትገርመኪ። ካልእሲ ይትረፍ፣ ነታ መሻርፍና ሒዛ ትመጽእ ማርቸድስ ኮሎኪና ኣብ ነፍሲ ወከፍ ወርሒ ስለ ዝዓግትዋ፣ ንሕና ከምዚ ዓይነት ዕንቅፋት ለሚድናዮ ኢና። ስራሕ ስለ ዝዓቢ ግን ኣይንግደሰሉን። ብዙሕ ከምኡ ዓይነት ዕንቅፋታት ከጋጥመኩም እዩ። ሸለል ኢኹም ትብልዎ። እንተ ጸገመ ግን ኣብ ዓድዋ ሻውሽ ምውፋር ኣሎ። ብመልእኽቲ ትሕብርዎ። ንሱ ዳርጋ ኣምባሳደር ህዝባዊ ግንባር ኣብ መሬት ህወሓት እዩ። ባዕሉ ኸኣ ክፈትሖ እዩ በለና። ኣብ ዝርርብና ነቲ ቦታ ክሳብ እንላለዮ፣ ገለ ካብ ኣባላት ናይታ ጋንታ ምሳና ክቕንዩ ሓተትናዮም። ኣብ ከባቢ መረብ ዝነውሐ ግዜ ዝገበረ ፍጹም ተወልደ፣ ንበይንኹም ኣይኮንናን ንገድፈኩም ዘለና። ኣባል ክፍሊ ህዝቢ ብጻይ ካሕሳይ ገብረህይወት፣ ምስ ህዝባዊ ምልሻ ቆሓይን ዓይላ ጉንደትን እንዳ ገርጊስን ከባቢኡን ኣብዚ ስለ ዘለዉ፣ ነዚ ቦታ ብደቂቕ እዮም ዝፈልጥዎ። ገለ ውሑዳት ኣባላት ህወሓት እውን ኣለዉኹም። ቅድሚ ምብጋስና ድማ ምስ ኩላቶም ከነላልየኩም ስለ ዝኾንና ጸገም የብልኩምን በለና። ኣስዒቦም ብዛዕባ እቶም ኣብቲ ከባቢ ዝነበሩ ናትና ህዝባዊ ምልሻን ኣባላት ህወሓትን ኣስማት ናይቲ ቦታታት፣ ኣተሓሕዛ ዕርዲ ጸላኢ፣ ዓቕምን ዓይነትን ሰራዊት ጸላኢ፣ ኣብ ግዜ ወፍሪ ዝጥቀምሉ ወተሃደራዊ ስልትን ባህርያት ስለያዊ ስልኳን ወፍርታቱን ኣስፊሖም ሓበሩና። መኽዘኖም ኣበይ ምዃኑ ምስ ኣርኣዩና ድማ፣ ብዝሕን ዓይነትን ዝተኸዘኑ ነተጉቲ ኣብ መሬትን ካርታን ኣረከቡና። ውሽጣዊ ምርኻብ ምስ ወዳእና፣ ናብ ኣባላት ክፍሊ ህዝቢ ህዝባዊ ግንባርን ወያነን ወሲዶም ከኣ ኣላለዩና። ኣጋ ግዜ ምስ ኮነ፣ ኣብታ ንዓና ሒዛ ዝመጸት መኪና ንብረቶምን ነብሶምን ተጻዒኖም ተፋነዉና። መገዲ ምስ ወዲ ዓዲ ከም ዝበሃል፣ ብቑዓትን ውፉያትን ዕጡቓት ደቂ ከባቢ ስለ ዝረኸብና፣ ወዓል ሕደር ዘይብሉ ንቡር ስራሕና ጀመርና። ካብ ደምበ ሸሁ እናተበገስና፣ ኣብ ከባቢ ዓይላ ጉንደት፣ ክሳድ ዒቃ፣ እንዳ ገርግሽን ቆሓይንን ዓስኪሩ ዝነበረ ጸላኢ ኣብ ሓጺር ግዜ ከም ግናዕ ኢድና ኣጽናዕናዮ። መጽናዕትና ኣጻፊፍና ምስ ወዳእና፣ ብግዜ ለይቲ ናብ ውሽጢ ድፋዓት ሰራዊት ኢትዮጵያ ሶሊኽና ብምእታው፣ ኣብቲ ብግዜ ቀትሪ ጥራሕ ሓለዋ ዝውዕለሉ መመልከቲ ነቑጣታት ጸረ ሰብ፣ ኣብ ጽርግያታቱ ድማ ጸረ ተሽከርከርቲ ነተጉቲ ብምቕባር፣ መሬት ቀሲኑ ከም ዘይረግጻ ገበርናዮ። ብ3 መጋቢት 1991 ዓመተ ምህረት ወጋሕታ፣ ተሽከርከርቲ ብዓዲ ኾተዮ ከንቆልቁላ መብራህተን ረኣና። ኣዝዩ ብዙሕን ልዑል ዓቕምን ዝነበሮ ሰራዊት ምዃኑ ንምግማቱ ኣይተጸገምናን። ድምጺ ተሽከርከርቱን መቓልሐንን ንመሬት ኣናወጾ። ምንቅስቓስ ሰራዊት ካብ ወጋሕታ ክሳብ ጸሓይ ትበርቕ ቀጸለ። ለይቲ ኣብ ተጠንቀቕ ሓዲርና፣ መሬት ንርእሳ ክትብል ወግሐት። ናባና ገጹ ክግስግስ ዝሓደረ ሰራዊት ጎመራው መበል 14 ክፍለ ጦር ምስ ሓደ ተደራቢ ብርጌድ ስፓርታካይድ ፓራኮማንዶ ምዃኑ ምስ ወግሐ ኣረጋገጽና። ኣዘዝቲ ካልኣይ ኣብዮታዊ ሰራዊት ብሩባ መረብ መጥቃዕቲ ከካይዱ ዝወጠኑ፣ ኣብቲ ከባቢ ዝርከብ ሰራዊት ናይ ክልቲኡ ውድባት ቁንጣሮ ምዃኑ ኣዳቒቖም ስለ ዝፈለጡ እዮም። ተልእኾ ስርሒቶም ድማ ንኽልተ ኣገደስቲ ሸቶታት ነበረ። ቀዳማይ፣ ነቲ ካብ ሱዳን ብኤርትራ ብባድመ ገይሩ ብዓዲግራት ተጠውዩ ናብ ሰንዓፈ ዝኣቱን ካብዚ መስመር እዚ ተፈንጭሉ ብመቐለ ገይሩ ንውሽጢ ኢትዮጵያ ዘምርሕን ቀንዲ መስመር መጓዓዝያ ምዕጻው ክኸውን እንከሎ፣ ካልኣይ ከኣ ኣብ ደጀን ህዝባዊ ግንባርን ህዝባዊ ወያነ ሓርነት ትግራይን ኣስጋእን ከቢድን ጸቕጢ ብምግባር፣ ነቲ ኣብ ማእከል ኢትዮጵያ ከባቢ ኣምቦ በጺሑ ዝነበረ መጥቃዕቲ ልፍንታዊ ሰራዊት ክልቲኣተን ውድባት ብድሕሪት ስግኣት ፈጢርካ ገስጋሱ ብምዕንቃጽ ግዜ ምሽማት እዩ ዝነበረ። ኣብ መንጎቶም ምሳና ዝነበሩ ህዝባዊ ምልሻ፣ ፖለቲካዊ ዕላማታት ህዝባዊ ግንባር ኣሚኖም ብወለንትኦም ዝተሰለፉ ብዕድመ ዓበይቲ ኣቦታት ነበሩ። ድሌት ደኣ እምበር ኣካላዊ ብቕዓት ስለ ዘይነበሮም ብምልኦም ንዓድዋ መለስናዮም። ኣብ ርእሲ ላታስ ተቖርመመታ ኮይኑ ውሑዳት ከኣ ተረፍና። ግስጋሰ ሰራዊት ጸላኢ ንምጉንዳብ ነቶግቲ ምቕባር ሓጋዚ ምነበረ። ወያነ ነቶግቲ ምቕባር ስለ ዘይተፍቅድ ግን ክንቀብር ኣይከኣልናን። ኣብ ውሽጢ መሬት ኤርትራ እውን ኣብተን መዓልታዊ ዝጥቀመለን ጽርግያታት እንተዘይኮይኑ ኣቐዲምና ንመከላኸሊ ኢልና ዝቐበርናዮ ነቶግቲ ፍጹም ኣይነበረን። ካብ ካላሽን፣ ብሬንን ኣርፒጂን ዝሓልፍ ዕጥቂ ድማ ኣይነበረናን። እቶም ውሑዳት ሰራዊት ወያነ እውን ከማና እተን ኣብ ዝባኖም ዝነበራ ፈኮስቲ ኣጽዋር ጥራይ እዮም ዓጢቖም። ስለዚ ረዳት ክሳብ ዝመጸና ንግስጋሰ ናይቲ ገዚፍ ሰራዊት ጸላኢ ንምጉንዳብ ዓቕምና ዘፍቅዶ ክንገብር ጋንታና ምስ ገለ ውሑዳት ህዝባዊ ምልሻ ደቂ እቲ ከባቢ ኣብ ኮረቢት ዓዲ ኣርባዕተ ዓረድና። ኣባላት ወያነ ድማ ብሸነኽ ጽርግያ ድፋዕ ሓዙ። ጸላኢ በቶም ድፋዓትና ክድህሰሱ ዘጸግዖም ውሑዳት ቀኝ መጥቃዕቱ ጀመረ። ብስሑው ደብዳብ ከቢድ ብረት ከኣ ናይ ኣጽዋር ዓቕምና ክፍትሽ ፈተነ። ምስቲ ፈለማ ንዳህሳስ ዝሰደዶ ኣጋር ሰራዊት ክሳብ ዝረፍድ ኣትኪልና ተታኾስና። ጸላኢ ዓቕምና ከግምግም ግዜ ወሰደሉን። ኣብ ልዕሌና ድማ ፍጹም ጸብለልነት ነበሮ። ታንክታትን መዳፍዕን ዝዓጠቐ ድልዱል መካናይዝድን ካልኦት ወሃብቲ ደገፍን ዝነበርዎ ሰራዊት እዩ ሰራዊት ጸላኢ ኣብቲ እዋን እቲ። ታንክታቱ ምርሒ ድማ ክሃጅመና ጠነነ። ንሕና ኸኣ ዓቕምናን ዓቕሙን ገምጊምና ናብ ራማ ገጽና ኣንሰሓብና። ብጸቕጢ ተደሪኽና ስለ ዘንሰሓብና ኩሉ ንብረትና ኣብታ እንነብረላ ዝነበርና ቤት ተረፈ። ነተን ቀንዲ ኣጽዋርና ነተጉትን ገለ 5 ኪሎ ቢለን ዝኾና ሽኮርን ጥራይ ተሰኪምና ኸኣ ተበገስና። ጸሓይ ኣብ ቅርቅርትና ክሳብ እትበጽሕ ነዊሕን ኣድካምን ጉዕዞ ተጓዓዝና። ጥሜት፣ ጽምእን ድኻምን ተጻዊርና ኸኣ ከባቢ ሰዓት 2 ድሕሪ ቀትሪ ኣብ ጽሩይ ዛራ ዘለዎ ሩባ በጻሕና። ማይ ምስ ተረኽበ ሽኮር በጽቢጽና ንስተ፣ ንእሽተይ ከኣ ነዕርፍ በልክዎም። መበጽበጺ ዝኸውን ንብረት ግን ኣይነበረናን። ኩሉ ድስትና ኩስኩስትና ኣብታ መዓስከርና ቤት ኣይተ ገብረ መድህን እዩ ተሪፉ። መራሒ መስርዕ ግርማይ ምሕረተኣብ ሸበድበት፣ ቆማት፣ ድልዱል መንእሰይ፣ ጻዕራምን ውፉይን ተጋዳላይ እዩ። ንመበጽበጺ ዝኸውን ንብረት የብልናን ምስ ሰምዐ፣ ኣብ ገማግም እቲ ሩባ ትርር ዝበለ ቦታ መሪጹ፣ ንእስ ዝበለት ሸያኽ ፈሓረ። "ህዝቅያስ" ኢሉ ድማ ጸውዓኒ። ነተን ሽኮር ኣብ ኢደይ ኣትሒዙ፣ "ንስኻ በብቑሩብ ሽኮር ኣንጥበለይ፣ ኣነ ይብጽብጽ፣ ብጾትና ኸኣ በብኽልተ ሰለስተ ካብዛ ሸያኽ ይሰትዩ" በለኒ። ከምቲ ዝበሎ እታ ሸያኽ ቀጻሊ ትፍልፍል። ኣነ ብዓቐን ሽኮር ናብታ ሸያኽ እውስኽ፣ ንሱ ኸኣ ቀጻሊ ይብጽብጽ። ኣባላትና ድማ እናተቐያየሩ ደኒኖም እናለሓፉ ጽምእና ኣርዊና ከብድና ዓንገልና። ጸሓይ ኣብ ምዕራባ ኣብ ከባቢ ዳዕሮ ተኽሊ ንምክልኻል ዝጥዕም ጽብብ ዝበለ ቦታ ስለ ዝረኸብና፣ ግስጋሰ ሰራዊት ጸላኢ ንምድንጓይ ዳግማይ ዓረድና። ክሳብ ንጽባሒቱ ኣጋ ምሸት ክንታኾስ ድሕሪ ምውዓልና ኸኣ ናብ ከባቢ ዓድዋ ዓዲ ኣቡን ኣንሰሓብና። ህዝቢ እቲ ከባቢ ብሕሉፍ ግፍዕታት ጸላኢ ስለ ዝሰክሐ፣ ደቁ ንብረቱን ጥሪቱን ሒዙ ንዓድዋን ዓዲ ኣቡንን ገዲፉ ሙሉእ ለይቲ ክሃድም እዩ ሓዲሩ። ናብ 5 መጋቢት 1990 ኣብ ዘብጽሐ ለይቲ ክሳብ ወጋሕታ እታ ከባቢ ዓዲ ኣቡን ጠርባሽ ተኹሲ እናካየድና እንከለና፣ ካብ ግንባር ደቀምሓረ ሓይልታትን ወሃብቲ ደገፍ መካናይዝድን ካብ ግንባር ዓሰብ ድሕሪ መጥቃዕቲ ጢዖ ማለት እዩ ዝተሰሓበት ኣሃዱ ኮማንዶን ረዳት መጺኦም ብየማንናን ጸጋምናን ኣግፊሖም ብዓዲ ኣርባዕተን ደብረ ኣቡነ ኣልፌንን በርቃዊ ጸረ መጥቃዕቲ ፈነዉ። ኣዘዝቲ ሰራዊት መበል 14 ክፍለ ጦር እቲ ረዳት ዝመጸ ሰራዊትና ምስ ዓቕሞም ዝዳረግ ዕጥቅን ዓቕሚ ሰብን ከም ዘለዎ ምስ ኣረጋገጹ፣ መዓኮሮም ገምጢሎም ናብታ መበገሲቶም ስግር መረብ ተመልሱ። ሰራዊት ደርግ ናይ ኢትዮጵያ ዘይሓሰቦ ክሳራታት ከፊሉ ተጸፊዑ ናብ ስግር መረብ ዓይላ ጉንደት ገጹ ምስ ተሰብሰበ፣ ረዳት ዝመጸ ሰራዊትና ከም ኣመጻጽኡ ከይተሰምዐ ምሉቕ ኢሉ ናብ ቦትኡ ተመልሰ። በዚ ድማ ህዝቢ እቲ ከባቢ ረጊኡ ናብ ዓዱ ተመልሰ። ንሕና እውን ኣብታ ናይ ቀደም መዓስከርና ከባቢ ራማ ተመለስና። ናብታ መዓስከርና ነበር ደንበ ሸሁ መንበሪ ገዛ እንዳ ኣይተ ገብረ መድህን ግርህ ኢልና ኣያተናያን። ጸላኢ ነታጒ ኣጻዊድሉ ኸይከውን ንኹሉ እቲ ኸባቢ ተጠንቂቕና ፈተሽናዮም። እንተኾነ ብዘይካ ኣሰር ሰኣኒ ካልእ ዝገደፎ ኣይነበረን። እቲ ኣሰር መብዛሕትኡ ናይ ኮንጎ ስለ ዝነበረ፣ እቶም ኣብ መዓስከርና ዝኣተዉ ዝበዝሑ ምልሻ ስርናይ ምንባሮም ከኣ ገምገምና። ድሕሪ እዚ ዕዉት ግጥም እዚ፣ ካብ ዓዲ ኣቡን ክሳብ ራማ፣ ኣብ እንዳ ስዋን እንዳ ሻህን ንብቕዓትን ጅግንነትን ሰራዊት ህዝባዊ ግንባር ዘመጉስ ዕላላት ዓሚሩ ወርሐ። ኣብ መጀመርታ ወርሒ ግንቦት 1991፣ ምልክት ሰናይ ክራማት ጽቡቕ ዝናብ ኣዝመራ ስለ ዝጀማመረ፣ ሩባ መረብ ሓሬት ውሕጅ ከተውርድ ቀነየት። በቲ ትስፉው ኣዝመራ ኣግራብ ለሚዖም፣ ሓሚዱ ዝነበረ ጎላጉልን ኣኽራናትን ብሓደስቲ በቑሊ ብምሽፋኑ ድማ ድሮ መሬት ወቂባ ነበረት። ዕርድና ብሰራዊት ወገን ይኹን ጸላኢ ብዙሕ ግምት ዘይተዋህባ ኣዝያ ቅርጥውቲ ግንባር፣ ግንባር እዩ ነያ። ድሕርቲ ናይ ፈለማ መጋቢት ውግእ ግን ብኽልቲኡ ወገን ቆላሕታ ረኸበት። ኣብ ካልኣይ ሰሙን ወርሒ ግንቦት 1991፣ ብርሃነ ክንፈ ሳሰ 27 ኣባላት ዝሓቖፈት፣ ሙሴ ኤልያስን ባውላይ ጎይትኦም ዮሃንስን ቀበሌ ዝመርሕዋ ሓንቲ ተደራቢት ጋንታ ሃንደሳ ሒዙ መጸና። እቲ ካልኣይ መራሒ ጋንታ ዮሃንስ ቀበሌ ግን ንስልጠና ፓራኮማንዶ ናብ ማይ ዓይኒ ከይዱ ነበረ። ብርሃነ ክንፈ ሳሰ ኣብ ከባቢ ዓዲ ዃላ ዳዕሮ ኹንዓት ተወሊዱ ዝዓበየ ወዲ ሓረስቶት ኮይኑ፣ ንሜዳ ኣብ ዝወጸሉ 10ይ ክፍሊ በጺሑ ነበረ። ሳሰ ማእከላይ ቁመት፣ ዱልዱል ኣካላዊ መሳርዕ፣ ናብ ቂሕ ዝዛዙ ሕብሪ፣ ጥፍንቕ ዝበለት ኣፍንጫ ዘለዎ ኮይኑ፣ ደቀቕትን ጸዓዱን ኣዒንቱ ክጥምታ እንከለዋ ኣዝየን ትኩራት ነበራ። ርህሩህ፣ በሊሕን ውፉይን ተጋዳላይ እዩ። ካብ ኩላቶም ኣዘዝቲ ቦጦሎኒ ወተሃደራዊ ሃንደሳ ድሒሩ ዝተሰለፈ ክነሱ፣ ብብቕዓቱን ብስለቱን ቀልጢፉ ኣብ ላዕለዋይ ጽፍሒ መዝነት ክድይብ ዝበቕዐ እዩ። ምስ ከባቢ መረብን ህዝቡን ጽቡቕ ሌላ ዝነበሮ ብምዃኑ፣ ከምዚ ዝበለ ሓላፊ ኣብ ግንባሪኖ መረብ ምርካብና ዓቢ ብልጫ እዩ ነይሩ ንዓና። መብዛሕትኦም ኣባላትና ናብቲ ርሱን ግንባራት ክኸዱ ድሌት ስለ ዝነበሮም፣ "ኣብዚ ተዓጺና እንታይ ንገብር ኣለና?" ዝብል ተደጋጋሚ ሕቶታት የቕርቡ ነበሩ። እንተኾነ፣ ካብ ላዕለዎት ሓለፍቲ ኣብ ከባቢ መረብ ሰፊሕ መደብ ስራሕ ክህሉ ስለ ዝኾነ፣ "ተዳሊኹም ጽንሑ" ዝብል መምርሒ ይመጸና ስለ ዝነበረ፣ ስምዒትና ውሒጥና፣ መዓስ ብዘየገድስ፣ ሓንቲ መዓልቲ ብህጹጽ ተበገሱ ትብል ትእዛዝ ምምጽኣ ኣይትተርፍንያ፣ ድሉዋት ጥራይ ንኹን ዝብል ምዕዶ ንኣባላትና ንህቦም ነበርና። ኣብ ከምዚ ኩነታት እንከለና ድማ እዩ መጥቃዕቲ ግንባር ደቀምሓረ ዝጀመረ። ድምፂ ሓፋሽ ኤርትራ፣ ህዝባዊ ሰራዊት ሓርነት ኤርትራ ንደቀምሓረ ተቖጻጺርዋ ዝብል ዜና ምስ ፈነወት ከኣ፣ ኣብ ኲናት ብዘይምስታፎም ከስተማስሉ ዝቐነዩ ኣባላትና ተሃኖም ዘውጽእሉ ኣጋጣሚ ረኸቡ። መግለጺ ሓጎሶም ብረት ኣዕሚሮም ናብ ሰማይ ገጾም ጠራዕራዕ ኣበልዎም። ኣብቲ ግዜ እቲ ኣዛዚ ግንባሪኖ መረብ ወኪል ጠቕላሊ ወተሃደራዊ ስታፍ ዞባ ምዕራብ ሓድጉ ሃብተ ገርጊሽ ኮምሬድ ምስ ሓለፍቲ ጭፍራ ወያነ ኣብ ስግር መረብ ሳፍራ ጨው ኣብ ዝተባህለት ቁሸት ነበረ። ኮምሬድ ገለ ክፋል ሰራዊት ደርግ ናይ ኢትዮጵያ ንመረብ ገጹ ከምልጥ ስለ ዝኾነ ተኸታተሉ ዝብል መልእኽቲ ካብ ላዕለዎት ሓለፍቲ ህዝባዊ ግንባር በጺሕዎ ነይሩ እዩ። ምኽንያቱ ኣቐድም ኣቢሉ ካብ ምዕራባዊ ዞባ ኤርትራ ብርክት ዝበለ ዓቕሚ ሰብ ዘለዋ ሓንቲ ብርጌድ ዞባዊ ሰራዊት ኣብ ሳልሳይ ሰሙን ናይ ወርሒ ግንቦት 1991 ዓመተ ምህረት ዓድዋ ከም እትኣቱ ተገይሩ ነበረ። ናይታ ብርጌድ ኣዛዚ ኣስመላሽ ጎይትኦም ኮይኑ ምክትሉ ድማ ደበሳይ ወዲ ባሻ እዩ። ዓድዋ እትው ምስ በሉ ኣኼባ ኣዘዝቲ ሰራዊት ስለ ዘሎ ብቕልጡፍ ዓዲ ቀይሕ ትርከቡ ዝብል መልእኽቲ ካብ ሓላፊ ስታፍ ወተሃደራዊ ስርሒታት ብጻይ ስብሓት ኤፍረም ስለ ዝመጾም ሰራዊቶም ኣብ ዓድዋ ገዲፎም ናብ ዓዲ ቀይሕ ኣምርሑ። ኣብቲ ኣኼባ ኩላቶም ኣዘዝቲ ህዝባዊ ሰራዊት መደቦም ክዕደሉ እንከለዉ ኣስመላሽ ጎይትኦምን ወዲ ባሻይን ድሕርቲ መጥቃዕቲ ኣብ ኣውራጃ ሰራየ ዓስኪሩ ዝርከብ ሰራዊት ኢትዮጵያ ተቖሪጹ ምስ ተረፈ ብመረብ ገይሩ ንዓዱ ክሃድም ስለ ዝፍትን ምስቶም ኣብቲ ከባቢ ዘለዉ ሰራዊት ወያነ ኮይንኩም ዕገትዎም። ወያነ ዶሽካ ክህብኹም ተሓቢርዎም ኣሎ። ብተወሳኺ ኮምሬድ ካብ ባረንቱ ናብቲ ቦታ ሰጊሩ ኣሎ፣ ክሕግዘኩም እዩ ዝብል ሓበሬታ ተቐቢሎም እዮም ንዓድዋ ዝተመልሱ። ሓድጉ ሃብተገርጊሽ ኮምረድን ኣስመላሽ ጎይትኦምን ካብቶም መጀመርታ እስራኤላውያን ኣብ ደቀምሓረ ብጸረ ደባይ ወተሃደራዊ ስልቲ ዘሰልጠንዎም ኮማንድስ ነበር እዮም። ኣብ 1974 ግን ነቲ ስርዓት ራሕሪሖም ንናጽነት ክቃለሱ ህይወቶም ክብጀዉ ንሜዳ ወጺኦም። ኣስመላሽ ናብ ተጋድሎ ሓርነት ኤርትራ ክስለፍ እንከሎ፣ ኮምሬድ ኣብ ህዝባዊ ግንባር ተሰሊፉ። ኩሉ ምንቅስቓሶም፣ ኣራግጻ ኣእጋሮም፣ ቅልጣፈ ኣሳጉምኦም ወተሃደራዊ ስልጠና ዝጸገቡ ምዃኖም ይሕብር እዩ። ካብ ቆላሕታ ኣዒንቶም ክሳብ ኣደራብያ ቃላቶም ፍጹም ወተሃደራዊ እዩ። ኣብ ርእሲኡ ብነዊሕ ገድላዊ ተመክሮ ዝተረሩ ገዳይም ተጋደልቲ እዮም። ኣብ ሰብዓታት ኣስመላሽ ኣብ ዝተፈላለየ መዓስከራት ኢትዮጵያ ዕዉት ወተሃደራዊ መጥቃዕቲ ብምፍጻሙ ኣብ ተጋድሎ ሓርነት ኤርትራ ህቡብ ኣዛዚ ሰራዊት ክኸውን ዝበቕዐ እዩ። ኣብ 1977 ዓመተ ምህረት ንመንደፈራን ራማን ዝተቖጻጸረት ናይ ኣስመላሽ ቦጦሎኒ ናይ ተጋድሎ ሓርነት ኤርትራ እያ ነይራ። ኣስመላሽ ንንውሕ ዝበለ ግዜ ኣብዚ ከባቢ እዚ ዓስኪሩ ስለ ዝነበረ ድማ ናይቲ ቦታ ጽቡቕ ኣፍልጦ ነይርዎ እዩ። ብ20 ግንቦት 1991 ዓመተ ምህረት ለይቲ ዓበይቲ መካይን ራማ በጺሐን ንድሕሪት ተመልሳ። ንጽባሒቱ ብርክት ዝበሉ ተጋደልቲ ካብ ራማ ተበጊሶም መሬት ርፍድፍድ ምስ በለ ናብ መዓስከርና ገጾም ክመጹ ብማዕዶ ረኣናዮም። ኣብ ማእከሎም ሓደ ጉልቡት፣ ጸጉሪ ርእሱ ብግቡእ ዝተመቕሰ፣ ጎተና ህድሞ ማለት ኣፍሮ፣ ካናቴራ ምስ ቁምጣ ስረ ጥራይ ዝወደየ፣ ካብቶም ብጾቱ ብማዕዶ ጎሊሑ ይረአ ነበረ። ኣስመላሽ ጎይትኦም ኣዛዚ ዞባዊ ሰራዊት ምዕራብ እዩ በለ መራሒ መስርዕ ብጻይ ሸበድበድ። እቶም ዝመጹና ኣስመላሽን ደበሳይ ወዲ ባሻይን ምስ ኣዘዝቲ ቦጦሎኒታት ዞባዊ ሰራዊት ምዕራብ ብሓባር እዮም። ሓድጉ ሃብተገርጊሽ ኮምሬድ ካብ ባረንቱ ናብ ከባቢ መረብ ምምጽኡ ሳሰዩ ሓቢሩኒ። ኮምሬድ ወተሃደራዊ ቆብዕ ኣይፈልን እዩ። ጽፈት ዕጥቁን ኣከዳድንኡን ተወሃሂዱ ኣዝዩ ዘምሕረሉ። 21 ግንቦት 1991 ረፋድ ኣብ መረብ ዓስኪርና ዝጸናሕና ኣባላት ሃንደሳን ስለያን ብዛዕባ ኩነታት ጸላእን መዓስከራቱን ዝነበረና ኣፍልጦ ንኣዘዝቲ ዞባዊ ሰራዊት ብደቂቕ ሓበርናዮም። ኣስመላሽ ጽን ኢሉ ክሰምዕ ድሕሪ ምጽናሕ፣ ክፍላይ፣ ካብ ቢንቶ መረብ ንጸጋም ክሳብ እታ ብዓዲ በጊዖ እትወርድ ሩባ ተመጢጥካ ትሕዛ። ወዲ ደብረጽዮን ድማ ንየማን ክሳብ ቤተ ጨን። ኩልኹም ሳልሳይ ኣፍ ካብ ዓቕምኹም ሪዘርቫ ተጠባባቒ ተጽንሑ። ብዝሒ ሰራዊትና ንምግናን ነቶም ኣብ ድፋዕ ዝወጹ ኣባላት ሓባ ፊታባ ኣትሒዝኩም ኣስፊሑ ከም ዝሕዝ ትገብሩ ኢሉ መምርሒ ሃቦም። ብርሃነ ሳሰ ብወገኑ ንኣባላት ወተሃደራዊ ሃንደሳ እንታይ ክንገብር ከም ዘለና መምርሒ ሃበ። ኣብ ምድላው እንከለና ኸኣ መራሒ ጋንታ ጎይትኦም ቀበሌ ካብ ታዕሊም ሂፍ እናበለ መጺኡ ተጸንበረና። መሬት ዓይኒ ምስ ሓዘ ናብ መሕደሪና ድፋዕ ወጻና። ኣብ ድፋዓትና ከምቲ ልሙድ ተጎጃጂልና እናዕለልና እንከለና ኸኣ ዘየቋርጽ ብርሃን ተሽከርከርቲ ብኽሳድ ዓዲ ኮተዮ መጺኡ ንደቡብ በቲ ቁልቁለት ንቑት ክብል ረኣናዮ። ገለ ካብ ብጾትና ብደጓሕታ ናይቲ ብርሃን ሓደ፣ ክልተ፣ ሰለስተ እናበሉ ነተን ተሽከርከርቲ ክቖጽርወን ፈተኑ። እንተኾነ መብዛሕትኦም ዓሰርተታት ምስ ቆጸሩ ሕውስውስ ስለ ዝበሎም ኣቋሪጾም ከም ሰቦም ናብ ምግራም እዮም ኣትዮም። ተሽከርከርቲ ናይ መግዛእታዊ ጸላኢ ኢትዮጵያ ብዓዲ ኮተዮ ናባና ገጸን ብዘይምቁራጽ ሽው ሽው ምባለን ዘቕስን ኣይነበረን። ጥንቃቐና ንምድራዕ ኣብ ስግር መረብ ቅድሚት ኮይነን ዝከታተላ ጉጅለታት ኣዋፈርና። ብቁልቁለት ዓዲ ኮተዮ ዝተነቑታ ተሽከርከርቲ ኣብ ታሕቲ ምስ ወረዳ በቲ ሰንሰለታዊ ኣኽራናት ናይቲ ከባቢ ስለ ዝወሓጣ ብሓደ ሓደ ሃጓፋት ሰሊኹ ምሊሕ ምሊሕ ዝብል ብርሃንን ጥራይ እዩ ዝረአ። ድምጺ ናይተን ተሽከርከርቲ ግን ምስቲ ሰንሰለታዊ ኣኽራናት እናተጋጨወ ብዝፈጥሮ መቓልሕ ተጋዊሑ ንኸባቢና ኣናወጾ። እተን ተሽከርከርቲ ታሕቲ ምስ ወረዳ ኣብቲ ዓሞቕቲ ከይተራእያ ናባና ገጸን እናተጸግዓ ስለ ዝመጻ ድምጸን ከኣ በንጻሩ እናበርትዐ ኸደ። ጸኒሑ ግን ድምጺ ተሽከርከርቲ በብቑሩብ እናነከየ ኣብ ኣጋ ወጋሕታ ድማ ህጣሙ ኣጥፍአ። ኩሉ እቲ ተርእዮታት ሓደገኛ ብምንባሩ ግን ሰለም ከየበልና መሬት ንርእሳ ክትብል ወግሐት። 22 ግንቦት 1991 ኣብ ከባቢ ሰዓት 9 ናይ ንግሆ ጸሓይ ገና ከይተርንዐት እንከላ ሰራዊት ህዝባዊ ግንባር ክልተ ጋንታ ወተሃደራዊ ሃንደሳን ዞባዊ ሰራዊትን ጥቕልል ኢልና ንመሬት ትግራይ ገዲፍና ናብ ቢንቶ መረብ ወረድና። ኣብ እዋን መግዛእቲ ጣልያን ዝተሃንጸት ድልድል መረብ ኣብ 1952 ዓመተ ምህረት ንጉስ ሃይለ ስላሴ ናይ ኢትዮጵያ ብውሳኔ ውድብ ሕቡራት ሃገራትን ቡራኬ መንግስቲ ኣሜሪካን ንዝተገዝማ ኤርትራ እግሩ ከንብረላ እንከሎ ሪበን ዝቖረጸላ ንመዘከርታ ናይታ ታሪኻዊት ዕለት ሓወልቲ ዝተነብረላ ታሪኻዊት ቢንቶያ ቢንቶ መረብ። ሩባ መረብ ሰጊርና ኣብ መሬት ኤርትራ ዓረድና። ጋንታና ልክዕ ኣብታ ቢንቶ፣ ጋንታ ባውላይ ከኣ ካባና ንየማን ዓረደት። ዞባዊ ሰራዊት ካባና ቀጺሎም ንየማንን ጸጋምን ተመጢጦም ዓረዱ። ንኹሉ እቲ ኣቐዲሙ ዝተሓበረና ቦታታት ተመጢጥና ሸፈንናዮ። ዞባዊ ሰራዊት ኣቐዲሙ ብዝተገብረ ምርድዳእ መሰረት ካብ ሰራዊት ወያነ ዶሽካ ወሲዶም ዓጢቖሞ ሓደሩ። መሬት ምስ ወግሐ ግን ወያነ ዶሽካና ሃቡና ኢሎም ሓተቱ። ካብቲ ናይ ቀደም ናይ 3 መጋቢት ውዕሎን ተመክሮይን ተበጊሰ በቲ ዝነበረና ዓቕሚ ንጸላኢ ኸነዓግቶ ንኽእል ኢና ዝብል ገምጋም ኣይነበረንን። ብዘይግጥም ስቕ ኢልና ናብ ኢትዮጵያ ክሰግር ክንገድፎ ድማ ፈጺሙ ዝወሓጠልካ ኣይኮነን። ኣብቲ ናይ መወዳእታ ግጥም ግንባር ደቀ ምሓረ እጃሞም ዘይምብርካቶም ቂር ኢልዎም ዝጸንሑ ኣባላትና ግን ናይ ውግእ ህንጡይነቶም ዘርዊ ዕድል ኣብ ቅድሚኦም ደበኽ ብምባሉ ሕጉሳትን ድልዋትን ነበሩ። ቀልጢፎም ድፍዖም ብእምኒ ዃንዮም ነቲ ኣብ ቤት ገብርኤል ተኾሚሩ ዝሓደረ ሰራዊት ጸላኢ ናብ ኢትዮጵያ ኸይሰግር ንምዕጋቱ ተቐረቡ። ኣስመላሽ ምስ ካልኣዩ ወዲ ባሻይ ውሑዳት ብጾት ሒዞም ብኣባላት ስለያ ናይቲ ከባቢ ተመሪሖም ቅድሚት ብምሕላፍ ኣብ ከባቢ ክሳድ ዒቃ ኣብ ሓለዋ ንዝነበሩ ምልሻ ስርናይ ጽግዕ ምስ በልዎም ብዘይተኹሲ ቦትኦም ለቒቖም ሃደሙ። ነታ ዝገደፍሎም ቦታ መመልከቲት ነቑጣ ገይሮም ከኣ ሰራዊቶም ከዋህዱ ጀመሩ። ሽዑ መዓልቲ ሰራዊት ጸላኢ ፈንጺጉና ንምሕላፍ ክፍትን እዩ ዝብል ትጽቢት ነይርና እዩ። ካብ ዝወግሕ ኣትሒዙ ግን ካብ ቤት ገብርኤል ንቕድሚት ዝገስገሰ ኣጋር ይኹን መካናይዝድ ሰራዊት ጸላኢ ኣይተራእየን። ንዳህሳስ ኢሎም እውን ናይ ከቢድ ብረት ደብዳብ ኣይገበሩን። ካብ ክሳድ ዒቃ ክሳብ መረብ ዘሎ ጸጣሕ ጎልጎል ተወስ ዝብል ወዲ ኣዳም ይኹን እንስሳ ፍጹም ኣይረኣዮን። ህዝቢ ናይቲ ከባቢ ጥሪቶምን ንብረቶምን ሒዞም ዝሃደሙ እዮም ዝመስሉ። ኣብቲ ጽምዋ ቦታ ግን ሓደ ገባራይ ንበይኑ ጽርግያ ጽርግያ ናባና ገጹ ይመጽእ። ብኣሳጉሙ ይኹን ኣከዳድንኡ ገባራይ ምዃኑ ፍሉጥ እዩ። ብቐጥታ ተኺሉ ናብቲ ጋንታና ዓሪዳትሉ ዝነበረት ቢንቶ መረብ ምስ ቀረበ ኣብ ቅድሚት ዝነበሩ ዋርድያታት "እንታይ ዝኾንካ ኢኻ?" ኢሎም ሓተትዎም። "ሰላማዊ ኤርትራዊ ገባራይ እየ። ኣዛዝ ሰራዊት ኢትዮጵያ ብኣስገዳድ ናባኻትኩም ልኢኹኒ ኣሎ" ኢሉ ምስ መለሰሎም ናብታ ኣነ ዝነበርኩዋ ቦታ ኣምጽኡለይ። እቲ ገባራይ ኣብ እንዳ ገርጊስ ካብ ዝነበረ ኣዛዝ ሰራዊት ኢትዮጵያ ዝተላእከት ፖስታ ኣረከበኒ። ኣነ ድማ "ዘምጻእካያ ደብዳቤ መልሲ ክህልዋ ስለ ዝኽእል ኣብዚኣ ጽናሕ" በልክዎ እሞ ካብቶም መራሕቲ መሳርዕ ንሸበድበድ ጸዊዐ "እዚ ሰብኣይ ኩነታትና ኸጽንዕ ዝተላእከ ጃሱስ ከይከውን፣ ክሳብ ወረቐቱ ርኢና መልሲ እንህቦ ተጠንቂቕኩም ሓልውዎ" በልክዎም። ዝተረከብክዋ ደብዳቤ ከየንበብኩ ናብታ ብርሃነ ሳሰ ዝነበረ ቦታ ከይደ ኣረከብክዎም። ሳሰ ነታ ደብዳቤ ኸፊቱ ደጋጊሙ ኣንበባ። ተገሪሙ ክጥምታ ድሕሪ ምጽናሕ ከኣ "እቲ ዘገርም ናባና ኣይኮነን ጽሒፍዋ፣ ኣብዚ ምህላውና ዝፈልጥ ኣይመስለንን" በለኒ። ትሕዝቶኣ ስለ ዘይረኣኹ ንሕትኡ መልሲ ክህቦ ኣይከኣልኩን። ባዕሉ ኸኣ "እንካንዶ ረኣያ" ኢሉ ነታ ደብዳቤ ኣረክበኒ። ሳሴ ነታ ደብዳቤ ሒዙ ናብ ኮምረድ ከደ። ኮምረድ እውን ኣንቢቡ ምስ ወደአ ኣርሚምዎ ዓጺፍዋ ኣብ ሓሳብ ኣትዩ ትም በለ። ጸኒሑ "መልሲ ጸሓፉሎም" በለ። ሰናጡና ምስ ኩሉ ንብረትና ጠርኒፍና ንዓዲ ኣቡን ስለ ዝመለስናዮ መጽሓፍ ደብዳቤ ዝኸውን ምዕሩግ ወረቐትን ካርታ ካርቦንን ጶስጣን እውን ኣይነበረናን። ኣብታ ብስክሊተይ ዝነበረት ንእሽተይ ብሎክ ኖት ኣውፂኡ ነዛ ትስዕብ ጸሓፍኩም። ክንዲ ኮፒ ድማ ካልአይቲ ቅዳሕ ጸሓፍኩ። ትሕዝቶ ናይታ ዝጸሓፍክዋ ደብዳቤ ብሕጽር ዝበለ ከምዚ ዝብል እዩ። ብድምፂ ሓፋሽ ብዘቕረብናልኩም ምሕጽንታ መሰረት ምሕረት ክግበረልኩም እዩ። ኣብ ቅድሚኹም ኣለና። ኣጽዋርኩም ኣራጊፍኩም ብዘይ ስግኣት ምጹ። ብሰላም ከኣ ንዓድኹም ከነፋንወኩም ኢና። ትብል ነበረት። ነቲ ካብ ኣዛዚ ሰራዊት ኢትዮጵያ ደብዳቤ ዘምጽአ ገባራይ እኽለ ማይ ሂብና ድሕሪ ምዕንጋሉ መልሲ ደብዳቤና ሂብና ኣፋነናዮ። እቲ ገባራይ ካባና ተፋንዩ ከምታ ኣመጻጽኡ ናብ ሰራዊት ኢትዮጵያ ተመልሰ። ድሕሪ ገለ ደቓይቕ ሓንቲ ዋዛ ዓይነታ ወተሃደራዊት መኪና ናባና ገጻ እናተሓንበበት መጸት። ዋርድያታት ከይትኩሱ ሓበርናዮም። እታ መኪና ግዜ ኣይወሰደትን ቀልጢፋ ህሩግ በለትና። ዋርድያታት ነቲ ሒዝዋ ዝመጸ መኮንን ካብ መኪንኡ ክወርድ ኣዘዝዎ። ከይተዛርበ ብቕጽበት ወረደ። ፍርሒ ወይ ስክፍታ ኣይረኣናሉን። ኳዕነን እናበለ ብድፍረት ናብቲ ዝነበርናዮ ቦታ ቀረበ። ንሰላምታ ድማ ኣእዳውና ተጨባበጥና። ኮምሬድ ካብ ሳፍራጨው መጺኡ ምሳና ነበረ። ሳሰ ብቋንቋ ኣምሓርኛ ነቲ መኮንን ስለምንታይ ንበይኑ ከም ዝመጸ ሓተቶ። እቲ መኮንን ከምዚ ዝስዕብ ክብል ከኣ መለሰ። ኮሎኔል ቦጋለ ኣሰፋ እበሃል። ናይ ሳልሳይ መካናይዝድ ብርጌድ ኣብ ኣውራጃ ሰራየ ናይ ዝርከብ ምዱብን ኣባት ጦርን ሰራዊት፣ ከምኡውን ሰራዊት ራስ ገዝን ኣዛዚ እየ። ብመጀመርታ ንሕቶና ቀልጢፍኩም መልሲ ብምሃብኩም ምስጋና ነቕርብ። ብወገንና ኲናት ኣቋሪጽና ብሰላም ዓድና ክንምለስ እዩ ባህግና። ብዛዕባ መስርሕ ኣፈጻጽምኡ ምስ ኣዘዝቲ ህዝባዊ ግንባር ክረዳዳእ እየ ንብጾተይ ወኪለ መጺኤ ዘለኹ በለ። ብወገንና እውን ብኣካል ክረዳዳእ ምምጽኡ ድሕሪ ምምስጋን ብሰላም ንዓዶም ክፋነዉ ድሌትና ምዃኑ፣ እንተኾነ ኣጽዋርን ተሽከርከርትን ሒዞም ክኸዱ ከም ዘይፍቀደሎም ገለጽናሉ። ንሱ እውን ምስ ሓሳብና ከም ዝሰማማዕ ገሊጹ፣ ባዕሉ ስለ ዘይውድኦ ግን ኣብዚኣ ምሳኻትኩም ኮይነ ነቲ ኣብ ቤት ገብርኤል ዘሎ ላዕለዋይ ኣዛዚ ክሕብሮ ሬድዮ ርክብ ኣፍቁድለይ በለና። PRC ሬድዮ ርክብ ምስ ቀረብናሉ መስመር ኣስተኻኺሉ ነቲ ሓላፊ ረኸቦ እሞ እቲ ዝበልናዮ ብቓልዕ ሓበሮ። እቲ ኣዛዚ ዝያዳ ንምርግጋጽ ኣብኡ ምስ ዘሎ ላዕለዋይ ሓላፊ ናይ ሻዕብያ ኣራኽበኒ ኢሉ መለሰሉ። ምስ ኮምሬድ ተራኺቡ ምስ ተዘራረበ ኸኣ ካብ ትጽቢትና ወጻኢ ንሓሳባትና ቀልጢፉ ተቐበሎ። ላዕለዎት ኣዘዝትና እቶም ወተሃደራት ኢዶም ኣብ ዝህብሉ ግርጭት ከይፍጠር ብምስጋእ ሒዞሞ ዝመጹ ወተሃደራዊ ንብረትን ኣጽዋርን ይዕበ ይንኣስ ኩሉ ተራግፍዎ። ውልቃዊ ንብረቶም ግን ከይትቐርብሎም። ንብረቱ ከረክብ ዘይደሊ ወተሃደር ምጉርፋጥ እንተጀሚሩ ሳዕቤኑ ናብ ከዋጽኣና ዘይክእል ባርዕ ከይዓርግ ጥንቃቐ ክትገብሩ ኣለኩም ዝብል ተሪር ትእዛዝ ሃበ። ኣይደንጎየን እቲ ብሬድዮ ካብ እንዳ ገርጊስ ዝተራኸበና ኣዛዝን ካልኦት 35 መኮንናትን ብመካይንን ታንክታትን ተሰንዮም መጹ። ኣስመላሽ ጎይቶምን ኮምረድን ተቐበልዎም። ኩላቶም ኣጽዋሮም ከውርዱ ምስ ተሓበሩ፣ ካብቶም ረሻሽ ሒዞም ዝነበሩ ሓደ ገዚፍ ጸሊም ደፍጫጭ ኣፍንጫ ሃንደበት ተቖጥዐ። ብረትና ኣውሪድና ኢድና ኣይንህብን ኢሉ ረሻሹ ኣቕንዐ። ብተግባሩ ዝተቖጥዑ ብጾትና ኩላቶም ብረቶም ኣዐሚሮም ውረድ ወይ ባዕልና ከነጥፍኣካ ኢና ኢሎም ምስ ገዓሩሉ፣ ኩላቶም ሸጓጉጦምን ከላሽናቶምን ኣረከቡ። ካብቶም ዝሰለሙ መኮንናት ክልተ ኤርትራውያን፣ ኮሎኔል ብርሃነ ኣዛዚ መካናይዝድ ኣሃዱን ሻለቃ ናሽሕ ኣዛዚ ፖሊስን፣ ነስመላሽ ጎይትኦም ኣብ መደበር ታዕሊም ኮማንድስ ደቀምሓረ መተዓልምቶም ዝነበሩ እዮም። ምዉቕ ሰላምታ ከኣ ተለዋወጡ። እግሪ እግሪ እዞም መኮንናት ኣዝዮም ብዙሓት ወተሃደራት ንሩባ መረብ ገጾም ወሓዙ። ኣባላት ህዝባዊ ሰራዊት ኣብ ክሳድ ዒቃ ኮይኖም ዕጥቆም ከራግፍዎም እንከለዉ፣ እቶም ኢዶም ዝሃቡ ክልተ ኤርትራውያን መኮንናት ኮሎኔል ብርሃንን ሻለቃ ናሽሕን ዝተጻወትዎ ተራ ኣዝዩ ልዑል እዩ ዝነበረ። ብረቶም ዘራገፉ ወተሃደራት ናብ ሩባ መረብ እናሓለፉ፣ ጋንታና ምስ ዞባዊ ሰራዊት ኮይና ነቶም ብረቶም ዘረከቡ ወተሃደራት ኣብ ሩባ መረብ ኣብ ሓደ ከባቢ ጠርነፈቶም። ኣብ መንጎኦም ድማ ብዙሓት ቆልዓ ሰበይቲ ነበርዎም። ከምዚ ከጓንፈና እዩ ስለ ዘይበልና፣ ኣቐዲምና ዝገበርናዮ ምድላዋት ኣይነበረን። ዋላ እንተንሓስቦ እውን ንኹሉ እቲ ሰራዊት ዝኣክል መሻርፍ ካበይ ክመጽእ? ቆልዓ ሰበይቲ ብጥሜትን ጽምእን ተሸገሩ። ብዙሓት ካብኣቶም እውን ብወልፊ ሽጋራ ተጠቕዑ። ነቲ ኩነታት ዘስተውዓሉ ኣብቲ ከባቢ ዝዓዶም ተጋሩ እንጀራ፣ ባኒ፣ ማይን ሽጋራን ሒዞም ብምምጻእ ክሸጡሎም ጀመሩ። ኣብቲ ፈለማ ክንክልክሎም እኳ እንተፈተና፣ ብወገንና ወላ ሓንቲ ዘቐረብናሎም ስለ ዘይነበረ፣ ነቶም ዝሽቅጡ ዝነበሩ ተጋሩ ገባሮ ምኽልካል ኢሰብኣዊ ተግባር ኮይኑ ተሰማዓና። ኣብ ከምዚ ኣዋጣሪ ኩነታት እንከለና ኸኣ፣ ሳሰ ንመራሕቲ ጋንታ ባውላይን ቀበሌን ጸዊዑ፣ "ጋንታኹም ብምልእታ ንዓዲ ዃላ ቀልጢፋ ትበገስ" በሎም። ባውላይን ቀበሌን ዝተዋህቦም ትእዛዝ ደንጺዎም፣ "ነዚ ኩሉ ሰራዊት ብማእከሉ ጨዲድና ዲና ክንሓልፍ ወይሲ ካልእ ኣማራጺ ኣሎ?" ኢሎም ሓተትዎም። "ስክፍታኹም ተረዲኡኒ ኣሎ። ይኹን እምበር ዝተሳዕረ ሰራዊት እዩ። ሓሞት ፈሲሱ እዩ። ኩሎም ዓዶም ብሰላም ክኣትዉ ዝደልዩ እዮም። ምናልባት ገለ ተስፋ ዝቖረጹ ወይ ዝተበሳጨዉ እንተተረኽቡ ኸኣ ሰባት ከይልኩምልኩም ጥንቅቕ ኢልኩም ኪዱ" ኢሉ ኣፋነዎም። እታ ጋንታ ተበገስ ምስ ተባህለት፣ ካብቶም ኣኸቢቦምና ዝነበሩ ወተሃደራት ክውል ኢላ ብረታ ኣዕሚራ ነቐለት። እዛ 28 ኣባላት ዝነበርዋ ጋንታ 12 ከላሽን፣ ሓንቲ RPG፣ ሓንቲ ብሬን ቲካሮቭ ዝዓጠቐት እያ ነይራ። ቅጥራን ጽርግያ ሒዞም ብመስርዕ ዘይኮነ ዕጉግ ኢሎም ናባና ዝውሕዙ ዝነበሩ ሰራዊት መግዛእቲ ኢትዮጵያ፣ እታ ጋንታ ኣብ ጥቕኦም ከይበጽሐት ናብ ክልተ ወሰናስን ግልህ ብምባል መሕለፊ ቦታ ይገድፉላ ነበሩ። እቲ ዝገርም፣ ክልተ ተጻይ ሰራዊት ኣብ ሓንቲ ጽርግያ ናብ ኣንጻር ኣንፈት ይመሓላለፉ። ሳሰ ኣብ ከባቢ መረብ ኮይኑ ነታ ጋንታ ብኽሻፋ ይከታተላ ነበረ። ካብ ዓይኑ ምስ ተሰወረት ከኣ ክቐስን ስለ ዘይከኣለ ሬድዮ ርክብ ኣልዓለ። "ጉዕዞ ከመይ ኣሎ? ኣበይ በጺሕኹም?" ሓተተ ሳሰ። "ጸገም የለን፣ ናብ ክሳድ ምቕልቃል እንዳ ገርጊስ ቀሪብና ኣለና" መለሰ ባውላይ። ድሕሪ ዝተወሰነ ጉዕዞ ሃንደበት ተኹሲ ተሰምዐ። ብክላሽናት ዝጀመረ ጠራዕራዕ ናይ ብሬናትን ቡምባታት RPG ድምጺ ተወሲኽዎ ክዕምር ከኣ ግዜ ኣይወሰደን። ማዕበል መራኸቢታት ተናወጸ። ኩሉ ሬድዮ ዝሓዘ ኩነታት ንምፍላጥ ጨቕጨቕ በለ። ድሕሪ ቁሩብ ደቓይቕ ላዕለዎት ኣዘዝቲ ኣብ መስመር ብምእታው፣ "ኩልኹም ካብ መስመር ውጹ፣ ነፍሲ ወከፍ ኣዛዚ ሬድዮ ከፊቱ ጥራይ ይከታተል" በሉ እሞ ርክባት ጸጥ በለ። ባውላይን ቀበሌን ከኣ ኣብ ህዱእ መስመር ምስ ሳሰ ክዘራረቡ ዕድል ረኸቡ። እታ ጋንታ ኸኣ ብዘይ ጸገም ጉዕዞኣ ትቕጽል ምንባራ ሳሰ ኣረጋገጸ። "ሃለው፣ መን ኢኻ ተኹሲ ዝኸፈትካ?" በሉ ላዕለዎት ኣዘዝቲ። ብቓልዕ፣ "ኣነ ክፍላይ እየ" በለ ኣዛዚ ናይቶም ካብ ቢንቶ መረብ ንጸጋም ዝተሰለፉ ዞባዊ ሰራዊት። ቀጺሉ ኸኣ፣ "ብርክት ዝበለ ሰራዊት ካብ ማይ ምነ ወሪዱ ንምዕራብ ተኸዊሉ ክሓልፍ ፈቲኑ። ተመለሱ ኢልናዮም፣ ኣብዮምና። ተኹሲ ምስ ከፈቱ መሊስናሎም። ሕጂ ግን ናብ ጽርግያ ገጾም ይስብሰቡ ኣለዉ" በለ። "ብዝኾነ ተኹሲ ኣቋርጽ፣ ካልኣይ ግዜ ዋላ ሓንቲ ተኹሲ ከይስማዕ፣ ኩልኹም ኣብ መስመር ዘለኹም ዋላ ሓደ ንዓና ከይሓበረ ተኹሲ ከይከፍት፣ ሬድዮ ኸኣ ፈጺምኩም ከይትዓጽዉ" ተሪር ትእዛዝ ሓለፈ። ኣዘዝቲ ሰራዊት ደርግ ናይ መግዛእቲ ኢትዮጵያ እውን ብተመሳሳሊ ተኹሲ ምጅማሩ ደስ ስለ ዘይበሎም፣ "ማነህ? ተኩሱን ኣቁም!" ካብ ምባል ኣይተቖጠቡን። በዚ ድማ መሬት ቀልጢፉ ከም ቀደሙ ጸጥ በለ። በዓል ቀበሌ ንዝረኸብዎም ወተሃደራት፣ "አይዟችሁ፣ ቀርባችኋል፣ ኣጆኹም፣ ቀሪብኩም ኢኹም" ብምባል እናተባብዑ ጋንትኦም መሪሖም ናብ እንዳ ገርጊስ ቅልቅል በሉ። እታ ዓዲ ብሰራዊትን ተሽከርከርትን ኣዕለቕሊቓ ስለ ዝነበረት ልቦም ምልሕ በለት። ደው ክብሉ ፈተኑ። ንድሕሪት ክምለሱ እውን ሰገጥ በሉ። ንሕድሕዶም ድማ ዓይኒ ንዓይኒ ተጠማመቱ። ኣማራጺ ግን ኣይነበረን። ጉዕዞኦም ምቕጻል ጥራይ እዩ። እቲ ኣብ ቅድሚኦም ዝጸንሖም ኩሉ ግን ብሬድዮ ንሳሰ ይሕብርዎ ነበሩ። ሳሰ ነዊሕ መገዲ ይጽበዮም ከም ዘሎ ብምግላጽ፣ ንስሉጥነት ካብተን መካይን ሓንቲ ውሰዱ፣ ንድሕነትኩም እውን ብመኪና ክትጓዓዙ ይሓይሽ በሎም። በዚ ድማ ካብተን ኣብ ቅድሚኦም ዝነበራ ብዙሓት መካይን ሓንቲ ንምውሳድ ኣብ ምምራጽ ኣተዉ። መኪና ጥራይ ዘይኮነ ግን ኣውቲስታ እውን የድልዮም ነበረ። ከባቢኦም እናፈተሹ ክጓዓዙ ድሕሪ ምጽናሕ፣ ሓሳብ ልቦም ሰሚርሎም፣ ሓንቲ ንበይና ተነጺላ ዝተዓሸገት ሓዳስ ኦራል ኣብ ትሕቲኣ ሓደ ኮምብላሴነ ዝለበሰ ወተሃደር ደቂሱ ረኣይዎ። ናብኡ ገጾም ብምጽጋዕ ከኣ ብቋንቋ ኣምሓርኛ ሰላምታ ኣቕረቡሉ። ብድኻም በጥ ኢሉ ዝጸንሐ ወተሃደር ብስንባደ ብድድ ኢሉ ሰላም በሎም። መራሒ መኪና መን ኢሎም ሓተትዎ። ሓለቓ 10 ዮሴፍ እበሃል። መራሒ መኪና ኣነ እየ። ናይ ደሓን ዲኹም? ኢሉ ሕቶ ኣስዓበሎም። ናይ ደሓን ኢና፣ ዓዲ ዃላ ከተብጽሓና ደሊና። እዚ እሞ ፈጺሙ ዘይሕሰብ እዩ። ኣዘዝቲ ከየፍቀዱለይ ክንቀሳቐስ ብሕጊ የቕጽዓኒ እዩ። ደሓር ከኣ ሰራዊትና ካብዚ መሪር ኲናት ዘገላገሎ ኣምላኽ እናመስገና፣ ናብ ስድሩን ዓዱን እናተጓዕዘ፣ ንበይነይ ንድሕሪት ክምለስ? ድፍር ኢሉ ብሓውሲ ሕቶ መለሰሎም። እቶም መራሕቲ ጋንታ እቲ ኩነታት ዘርዚሮም ገለጹሉ። ንሱ ግን ተጠራጢሩ። ሕራይ ወይ እምቢ ንምውሳን ከም ዝተሸገረ ምስ ተረድኡ ድማ፣ ኣጆኻ፣ ከይንጠልመልካ ብገብርኤል ኪዳን ንኣትወልካ በልዎም። በሉ፣ ንዓኹም ኣሚነ እብገስ ኣለኹ፣ ግን ብገብርኤል ቁልቢ ከይትጠልሙኒ ኢሉ ድሕሪ ምምሕጻን፣ ኣስራለቃ ዮሴፍ ጎቦ ልቡ ኮይኑ ንኽብገስ ኣብ መኪንኡ ደየበ። ኣዘዝቲ ጋንታ ኣባላቶም ኣብታ መኪና ክስቀሉ ሓበርዎም። ኦራል ኣንፈት ጉዕዞኣ ንሰሜን ቀይራ ክትሕምበብ እንከላ፣ ጸሓይ ናይ ዕለት 22 ግንቦት 1991 ዕማማ ኣሳሊጣ ንምዕራብ ገጻ ትህንፈፍ ነበረት። እቶም ኣብ ሩባ መረብ ኢዶም ዝሃቡ ወተሃደራት ኣኪብና ንሕሉ ዝነበርና ተጋደልቲ ኣመና ተሸገርና። ብሬድዮ ርክብ ደጋጊምና፣ ሃለው፣ ሃለው እናበልና ኸኣ ንሓለፍትና ክንጽውዕ ጀመርና። ኮምሬድ ኦፐሬተራቱ ዘምጽኡሉ መልእኽቲ እናተቐበለ፣ ገና ከየንበባ እንከሎ፣ ሃለው፣ መን ኢኻ በለኒ። ወዲ ውህበት እየ በልኩ ብቓልዕ። ሰራዊት ብሓባር ሆሆ ኢሉ ክፍንጽገና ይፍትን ኣሎ። ካብ ዓቕምና ንላዕሊ ኮይኖምና ኣለዉ። ቀልጢፍኩም መልሲ ሃቡና። እንታይ ክንገብሮም ኢለ ተወከስክዎም። ንሕና ብመገዲ ቀይሕ መስቀል ብወግዒ ነፋንዎም ደሊና እምበር፣ እንታይ ሻሞም ኣለና ድዩ? ብፍኑው ምኻድ ይሕሸና እንተ ኢሎም ይኺዱ። ዕዳ ቀለለ። ክትክልክልዎም ከይትፍትኑ፣ ከይትትኩስሎም ተጠንቀቑ። ካብ ቅድሚኦም ግልል በሉሎም ምስ በለና፣ ሰራዊትና ካብ ቦታ ሓለዋ ኣለናሎም። ልክዕ ከምዛ ብሓያል ጎንጺ ዝተሰልዐት ዲጋ ድማ ፍርሽሕ ኢሎም፣ እቶም ሰራዊት ናይ ዝተሳዕረ ሰራዊት መግዛእቲ ኢትዮጵያ ንራማ ገጾም መንገዶም ቀጸሉ። በዓል ኮምሬድ ዝተቐበልዋ መልእኽቲ ካብ ተጋዳላይ ስብሓት ኤፍረም ዝመጸት እያ ነይራ። እቶም ኢዶም ዝሃቡ ወተሃደራት ብላዕለዎት ሓለፍቲ መግለጺ ክወሃቦም ምዃኑን ኣኪቦሞም ክጸንሑን እትሕብር መልእኽቲ እያ ነይራ። ክግበር ዝከኣል ግን ኣይነበረን። ንወዲ ኤፍረም እቲ ዘጋጠመ ኩሉ ተሓበሮም። ኣስታት 30,000 ሰራዊት ናይ መግዛእቲ ኢትዮጵያ ናይቲ ዝተሳዕረ ተኣኪቡ እዩ ነይሩ። እንተኾነ መግብን ማይን ከይቀረብካ ሒዝካዮ ኮፍ ክትብል ዝከኣል ኣይነበረን። እንተጽዋሩ ግን ካብ ዝዓበየ ክሳብ ዝደቐቐ ኣራጊፍናዮ ነበርና። ብወገንና እቲ ሰራዊት ጥርሑ እንተኸደ ዕዳ ውድብና ቀለለ ዝብል ትርጉም ኢና ሂብናዮ። ጋንታ ባውላይ ኣብ ኦራል ተጻዒና መሬት ጽልምትምት ክብል እንከሎ ዓዲ ዃላ ኣተወት። ፋሕፋሕ ዝበሉ ወተሃደራት ሽዑ እውን ካብታ ከተማ ንደቡብ ገጾም ምጉዓዝ ኣየቋረጹን። ነበርቲ ዓዲ ዃላ ኸኣ ሰራዊት ጸላኢ ገዲፍዎም ይኸይድ ከም ዘሎ ዝፈለጡ ኣይመስሉን። ብዘይካ ዝነብሑን ዘእውዩን ኣኽላባት ዝንቀሳቐስ ሰብ ይኹን እንስሳ ኣይነበረን። ናብ ማእከል ዓዲ ዃላ እትው ኢሎም ካብ ጽርግያ ንየማን ገፊሕ ካንቸሎ ዘለዎ ገዛ ረኸቡ እሞ ምስ መኪኖም ኣተዉ። ሰብ ገዛ በቲ ምሉእ ለይትን መዓልትን ብማእከል ዓዲ ዝውሕዝ ዝነበረ ሰራዊት ፈሪሆም ካብ ቤቶም ኣይተቐልቀሉን። እታ ኦራል ናብ ካንቸሎኦም ምስ ኣተወት መጀመርታ ደንጺዎም ኣቕባሕብሑ። ድሓር ግን ተጋደልቲ ምዃኖም ምስ ኣረጋገጹ ዕልልታ ደርጉሕዎም። ኣብ ገዛ ዝጸንሐ ሽሻየ ማይ ቀሪቦም ኣድረርዎም። እቶም ተጋደልቲ ብርቱዕ ድኻም ስለ ዝነበሮም ኣየማሰዩን። ንሰብ ገዛ መስጊኖም ናይታ ገዛ ካንሸሎ ዓጽዮም ዋርድያ ኣውጺኦም ደቂሶም ሓደሩ። ዝሰዓበት መዓልቲ ዓዲ ዃላ ሓራ ወጺኣ ብዘይ ሰራዊት ጸላኢ ዝወዓለትላ ቀዳመይቲ መዓልቲ ነበረት። 23 ግንቦት 1991 ዓመተ ምህረት። ምሉእ መዓልቲ ድማ ህዝቢ ዓዲ ዃላ ሓጎሱ ክገልጽ ወዓለ። ጋንታ በዓል ባውላይ ምስ ህዝቢ ዓዲ ዃላ ክድሰቱ ውዒሎም ከባቢ ሰዓት 4 ድሕሪ ቀትሪ ቀልጢፍኩም ንመንደፈራ ተበገሱ። ጸላኢ ኣብ ጽርግያ መንደፈራ ዓረዛ ነተጉቲ ኣጻዊዱ ከይከውን ሎም ምሸት ፈትሽኩም ሕደሩ ዝብል ህጹጽ መልእኽቲ ተቐበሉ። ኣስራለቃ ዮሴፍ ድሮ ወዲ ጋንትኦም ኮይኑ ነበረ። በታ ኦራል ቀልጢፎም መንደፈራ ኣተዉ። ሰዓት 6 ድሕሪ ቀትሪ ካብ ከባቢ ዓዲ ወግሪ ተፍትሽ ጀመሩ። መሬት እኳ እንተጸልመተ ኣይተጸገሙን። ምሉእ ለይቲ ክፍትሹ ሓዲሮም ግን ዝረኸብዎ ሓንቲ ነታጒ እኳ ኣይነበረን። በንጻሩ ኣዝዮም ዝደኸሙ፣ መብዛሕትኦም ዕጥቆም ደርብዮም ጎሰስ ዝብሉ ወተሃደራት ዝተሳዕረ መግዛእቲ ኢትዮጵያ ኣብ ፈቐድኡ ተዛሕዚሑ ጸንሖም። ኣብ ወረዳ ምድሪ ወዲ ሰበራ፣ ከባቢ ዓዲ ንፋስ፣ ኣስኪረን ዝነበራ ክልተ ጋንታታት ናይ ሃንደሳ ሓይሊ 30.23 ሰራዊት ጸላኢ ንዓረዛ ገዲፍዋ ከም ዝኸደ ሓበሬታ ምስ ሰምዓ፣ መሬት ከይወግሐ ኣብ ከባቢ ናይታ ሓውሲ ከተማ ዓረዳ። ኣብ ዓረዛ ዝነበረ መዓስከሩ ገዲፉ ናብ መንደፈራ ዝገስገሰ ሰራዊት ግን ኣይሰለጦን። መሕለፊ ስኢኑ ተዳኺሙ ብእግሩ ጎተት እናበለ ተመልሰ። እቶም ወተሃደራት መዓስከሮም ገዲፎም ምስ ከዱ፣ ብድሕሪኦም ንዓረዛ ብዘይ ውግእ ዝተቖጻጸርዋ ኣባላት ሃንደሳ ህዝባዊ ግንባር ብማዕዶ ክምለሱ ምስ ረኣይዎም፣ ኣጽዋሮም ኣብ ምርጋፍ እዮም ተዋፊሮም። እቶም ኣባጦር ሽማግለ ወተሃደራት፣ ንብረት መንግስቲ ንመንግስቲ ዝርከብ እናበሉ ምሉእ ዕጥቆም ከረክቡ እንከለዉ፣ ዳርጋ ኩሎም እቶም መንእሰያት ግን ብረቶም ፍቖድኡ ደርብዮሞ እዮም ተመሊሶም። ዝተማረኸ ሰራዊት ኩሉ ኣብ ሓደ ቦታ ኸኣ ከም ዝእከብ ተገብረ። ጋንታ ባውላይ ምሉእ ለይቲ ነተጉቲ ክትፍትሽ ሓዲራ፣ ዓረዛ ክትኣቱ ቁሩብ ምስ ተረፋ፣ ኣብ ዓረዛ ዋርድያ ወጺኦም ከባቢኦም ክከታተሉ ዝጸንሑ፣ ደድሕርታ ጋንታ ኦራል መኪና ክትስዕብ ስለ ዝረኣዩ፣ ቀልጢፎም ንሓለፍቶም ሓበሩ። ኣዛዚ ሓይሊ በርሀ ዓማን መራሕቲ ጋንታታትን ጸላኢ ዳግማይ ሰራዊቱ ወዲቡ ከጥቅዕ ወይ ክሃድም ዝመጸ እዩ መሲልዎም። በርሀ ዓማ፣ "ኩልኹም ሬድዮ ይትዕጸዉ፣ ዋርድያ ኸኣ እዚ እናፈተሸ ዝመጽእ ዘሎ ሰራዊት ብዝሑ ክንደይ ይኸውን ተኸታቲልኩም ሓብሩና" በለ። 30 ኣቢለን ዝኾና ወተሃደራትን ሓንቲ ኦራልን እየን ዝረኣያ ዘለዋ። ሰራዊት ግን ኣይመሰለናን። ቀኝ ወይ ምልሻ ስርናይ ከይኮና ኣረጋጊጽና ክንሕብረካ በልዎ እቶም ዋርድያ። ከይደንጎዩ ግን ተጋደልቲ ምዃኖም ኣረጋገጹ። ኣባላቶም ምዃኖም እውን ኣለለይዎም። ተቐላጢፎም ኣባላት ሃንደሳ እዮም፣ ጋንታ ባውላይ ቀበሌን እያ ጽርግያ እናፈተሸት ትመጽእ ዘላ ክብሉ ድማ ንሓለፍቶም ብእዋኑ ሓበሩ። እቶም ንነዊሕ ዝተፈላለዩ ደቂ ኣሃዱ ተራኺቦም ብናይ ዓወት ስምዒት ተሓቋቖፉ። ድሕሪኡ ብዛዕባ ስርሖም ኣብ ምዝርራብ ኣተዉ። "ካብዚ ንድሕሪትሲ ፈቲሽኩም ወዲእኩሞ ትኾኑ። ንባርካ ዘምርሐ ሰራዊት ጸላኢ ናይ መግዛእቲ ኢትዮጵያኸ ክዓግቶ ሰራዊትና በዚ መስመር እዚ ንባረንቱ ክኸይድ ምዃኑ ኣይተሓበረኩምን ድዩ?" "ዝሓበረና የለን። ከምኡ መደብ እንተልዩ ኸኣ ንሕና ክንፍትሾ ንስኻትኩም ኣዕርፉ" እናበልዎም እንከለዉ፣ ብዙሓት ማርቸዲስ ሰራዊት ጽዒነን ደበኽ በላ። ናይ ክፍለ ሰራዊት 70 ኣዛዚ ብርጌድ 20 ተጋዳላይ መሓመድ ኣደም ሻግራይ ካብ መኪና ወሪዱ ሰላምታ ከየጽገቦም፣ "ጽርግያ ሰላም ድዩ? ጉዕዞና ክንቅጽል ኢና" ዝብል ሕቶ ኣቕረበሎም። "ትመጹ ምህላውኩም ኣይተሓበረናን። ግዜ እንተሂብኩምና ግን ክሳብ ልዕሊ ማይጨው ዘሎ ክሳድ ቀልጢፍና ክንፍትሾ ንኽእል ኢና" መለሰሉ በርሀ። "እንታይ ኮንኩም ክሳብ ሕጂ ከይፈተሽኩሞ ጸኒሕኩም? ንሕና ግዜ የብልናን። ዝረኸበ ክረኽበና ኸኣ ክንሓልፍ ኢና" ወሰነ ሻግራይ። "ክሳብ ክንድኡ እንተተሃዊኩም እቲ ንጥርጥሮ ቦታታት ሓጺር እዩ። ሰራዊት ከይህሰየና ብእግሩ ይስገር፣ መካይን በይነን ይስዓባ" ኣማራጺ ርእይቶ ኣቕረበ በርሀ ዓማ። "ግደፈና በጃኻ፣ ቀደም ኣጽሪኹሞ ምጽናሕኩም። ሕጂ ካብ መኪና ዝወርድ ተጋዳላይ የለን። ቅልጣፈ ኣዝዩ የድልየና ኣሎ።" በርሀ ዓማ፣ "እሞ ንሕና በዛ ኦራል ቀቅድሜኹም ክንሓልፍ፣ መካይንኩም ከኣ ኣሰራ እናረገጻ ይስዓባ፣ ካብ ኣሰራ ከይወጹ ግን ሓብሮም" ኢሉ ካልእ ኣማራጺ ምስ ኣቕረበ ተሰማምዑ። ባህሊ ተጋዳላይ ኣነ ክሓልፍ ንስኻ ጽናሕ እዩ። ኣዛዚ ሓይሊ በርሀ፣ "ኩልኹም ኣብ ዘለኹሞ ጽንሑ፣ ኣነ ምስታ ኦራል ክኸይድ እየ" ኢሉ ወሰነ። በርሀን 10 ኣለቃ ዮሴፍን ንምዕራብ ገጾም ተመርቀፉ። ዝተረፋ ኣባላት ሃንደሳ ኩላቶም ኣብ ምቕልቃል ኮይኖም ነታ ኦራል እናተዓዘቡ ምህለልኦም ኣዕረጉ። ኦራል ገለ ነገር ከየጓነፋ ማይጨው ምስ በጽሐት ድማ ሰራዊት ዝጸዓና ማርቸድስ ደድሕሪኣ ሰዓባ። እንተኾነ ሕማቕ ኣጋጣሚ ኮይኑ ሓንቲ ካብተን ብቕድሚት ዝመርሓ ዝነበራ ካብ ኣሰር ናይታ ኦራል ስለ ዝወጸት ነታጒ ረገጸት። ሓደ ካብ ቀዳማይ ጎማ ናይታ መኪና ኸኣ ተሰልዐ። ኣብ ሰብ ግን ጎርጺ እንተዘይኮይኑ ከቢድ ክሳራ ኣይሰዓበን። ድሕርዚ ኩሉ ሰራዊት ካብ መኪና ወሪዱ ብእግሩ ናብ ማይ ድማ ብጉያ መረሸ። መካይን ብዘይ ሰብ በይነን ግን ከኣ ብዘይ ገለ ተወሳኺ ጉድኣት ኣርከብኦም። ኣብ ማይ ድማ ኩሉ ሰራዊት ቀልጢፉ ኣብ መመኪንኡ ተሰቕለ እሞ ንባረንቱ ተሓንበቡ። ንምሸቱ ብኣሸሸ ገይሮም ባረንቱ ኣተዉ። ሰራዊት ባረንቱ ምስ በጽሐ ናብ ክልተ ክንፊ ተመቕለ። ኣባላት ሃንደሳ ድማ ብተመሳሳሊ ናብ ክልተ ተመቕሉ። እቶም ኣብ መረብ ዝተረፍና ኣኪብናዮ ዝነበርና ሰራዊት ምስ ተፈርሽሐ፣ ነቶም ብድሕሪኡ ብድኻም ተሰኒፎም ጎተት እናበሉ ዝሰዓቡ ወተሃደራት ኢትዮጵያ ዕጥቆም እናራገፍና ንዓዶም ኣብ ምፍናው ተጸመድና። ብመረብ ዝሰገረ ሰራዊት ኩሉ ሙሉ ኣስታት 35,000 ይኸውን። 24 ግንቦት 1991 ጠረብ እናበሉ ዝሰዓቡ ውሑዳት እንተዘይኮይኖም፣ እቲ ዋሕዚ ዳርጋ ጸንቂቑ እዩ ውዒሉ። በዚ ድማ ኣብ መረብ ክሳድ ዒቃን እንዳ ገርጊስን ዝነበረ ንብረት ጸላኢ ናብ ምእካቡ ተዋፈርና። ካብ ዓዲ ኣቡን ዝመጹ ኣባላት ምውፋርን ጋራጅን እውን ኣብቲ ዕማም ምሳና ተጸንበሩ። ጋራጅ መካናይዝድ ከኣ 23 ግንቦት ምሸት ካብ ድባርዋ ብዓዲ ዃላ ገይሮም እንዳ ገርጊስ ኣትዮም ስለ ዝሓደሩ፣ ከበድቲ ኣጽዋርን ታንክታትን ኣብ ምጥርናፍ ተዋፈሩ። ኣብ መንጎ እዚ ዕማም እዚ፣ ጋንታና ኣብ ከባቢ ዓዲ ኣቡንን ራማን ዝነበረ ንብረታ ክትጥርንፍ ድሕሪት ተመልሰት። ኣብ ራማ እንከለና ኸኣ፣ ህዝባዊ ሰራዊት ነስመራ ሙሉእ ብሙሉእ ከም ዝተቖጻጸራ ተበሰርና። ድሕርዚ፣ ንብረትና ጽዒንና ንዓዲ ኣቡን ኣቕናዕና። ህዝቢ ዓዲ ኣቡን ኣስመራ ሓራ ከም ዝወጸት ተበሲሩ ስለ ዝጸንሐ ብሓጎስ ተቐበለና። ኣብኡ ዝነበረ ንብረትና ክንጥርንፍ ሓዲርና፣ ንጽባሒቱ ንግሆ ካብ ዓዲ ኣቡን ናብ ኤርትራ ነቐልና። እተን ምስ ኩሉ ሓጎስና፣ ድሕሪ ሓርነት ደቀምሓረ፣ መግለጺ ሓጎስና ብዝኸፈትናዮ ተኹሲ፣ ሉጋመን ዓጺና፣ ዓቢስናየን ዝቐነና ካላሽናትና ድማ፣ ቢንቶ መረብ ምስ ረገጽና፣ ዕምባባ ክጥዕም ጠያይት ንሰማይ ሻሕሻሕናዮ። ንጉስ ሃይለ ስላሴ ፈደሬሽን ኣፍሪሱ ዝቖረጻ ሪበን፣ ድሕሪ ናይ 30 ዓመታት ደማዊ ቃልሲ ዳግም ተኣስረት። ቀደም እውን ኤርትራን ኢትዮጵያን ሓደ ሃገር ኣይነበራን። ደሓን ኩኒ ኢትዮጵያ። ተረኽቲ ተጋደልቲ ህዝቅያስ ውህበት፣ ኮሎኔል ኣስመላሽ ጎይትኦም፣ መጀር ጎይትኦም ዮውሃንስ፣ ቀበሌ። ተፈጸመ። ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ፣ ንሎሚ ኤርትራዊት መረብ ኣብ መወዳእታ መዓልታት ብዝብል ዘዳለናዮ ትሕዝቶ ኣብዚ ተፈጺሙ ኣሎ። ንስለ ምክትታልኩም ኣዚና ነመስግነኩም። ዝኸበርኩምን ዝኸበርክንን፣ ነዚ ትሕዝቶና እዚ ናብ ኩሉ ኤርትራዊ ፈታዊ ኤርትራን ምእንቲ ክባጻሕ ብወገንኩም ሸርን ላይክን ክትገብርዎ፣ ብዓቢኡ ድማ እዛ ሃገራዊት ቻነልና ምእንቲ ክትዓቢ ሳብስክራይብ ክትገብሩልናን ንስራሕና ክትሕግዙናን ንላበወኩም። በብዘለናዮ ሰላምን ጥዕናን ይሃበና። ዓወት ንሓፋሽ።